سلام كمي تغنو كبرات تغطاتلتي CMA كسترا شو علتاو زينا سبورت حيزنا لكم قريبنا لنا سناي مكتتال علي سليمان بريمير ليج إثيوبيا بشوتو يمرحو أتقاعي كلب هواسا إرتراو علي سليمان أو وددر بلوصاتا مزقبت شوتوتات يمرحالو كبرو وسن 27 شوتوتات نمسبار دحر حجي زي كال انت مسألة وددر بلوص امزقاب شوتوتات بريمير ليج إثيوبيا جن بحموشته تصاوتي علي سليمان من ليلو وندمو چرنت غوغوسا امانيل إربون يوسف تارقن يقلسالو ازو قنصب ግን ከዓ በሪኽ ዝኾነት ቃይ علي سليمان ምስ ክለብ ሃዋሳ ንኻላይ ዓመቱ ጻወት ዘሎ ንክለቡ ይኹን ንውልቁ ልዑል ፍረ ዘምፀዩ ናይ علي سليمان ብውልቃዊ ጻዕር እንተዘይህሉ ነይሩ ክለብ ሃዋሳ ኣብዚ ዓመት ስፖርት ብዙሕ ሾቶታት ስለ ዝምዝገባ ድኹም ምክልኻል ኣብ ግምት ምእታው ኣብ ሓደጋ ዞባ መሃለወት ነይራ علي ኣብ ልዕሊ ድሬዳዋ ሃትሪክ ሰርሖ ሓዊስካ 16 ሾቶታት ኣመዝጊቡ ይርከብ እዚ ብሉጽን ጻዕራምናት ቃይብ ዘመዝገቦ 16 ሾቶታት ኣብ ዝርዝር ብሉጻት ኣመዝገቢ ሾቶታት መሪሕነት ክሕዝ ጥራይ ዘይኮነ ክለብ ሃዋሳ ካብ 27 ጸወታታት 36 ነጥቢ ብምብላል ኣብ መበል 10 ደረጃ ኮፍ ክትብል ሓጊቱ እዩ علي سليمان ካብ ታንዛንያን ግብጽን ዝመጻ ብርክት ዝበለ ዓበይቲ ክለባት ውን ብቀረባ ይከታተልኦ ከም ዘለዋ ዝፍለጥ ኮይኑ ብመሰረት እዋናዊ ኣርእስቲ ዜና ሓንቲ ክለብ ካብ ሃገራት ስካንዲኔቪያ ውን እንተኾነት ፌርማናይዝት ቃይ ክትዕወት ቀሪባ ከም ዘላውን ምንጭታት ይሕብሩ ጽቡቕ ዕድል ንዓሊ سليمان ብኸቢድ ዝተሃረመ ሃንጋርያዊ ካብ ሕክምና ወፂኡ ኣብ ናይ ምድብ ጸወታታት ዩሮ ጀርመን አንጻር ስኮትላንድ ብኸቢድ ማህረም ተወዲቁ ኣብ ከቢድ ሓደጋ ዝወደቀት ቃይ ሃንጋሪ በርናባስ ቫርጋ ካብ ዝገጠሙ ሓደጋ ሓዊው ካብ ሕክምና መውጽኡ ተገሊጹ ቫርጋ ምስ ሓላው ውልዳ ስኮትላንድ ተጋጪው ሃለዋቱ ጥፊኡ ምውዳቁ ዝፍለጥ ኮይኑ ምስቲ ብዝሓለፈ ናይ ዩሮ መድረኽ ኣብ ልዕሊ ዴንማርካዊ ክሪስቲያን ኤሪክሰን ዝወረደ ወቕዒ ልቢ ብዝመሳሰል መንገዲ ናይ ሞት ሓደጋ ገጢሞ ቀጥታ ናብ ሕክምና መምርሑ ዝፍለጥ እዩ ድሕሪ ትግጭት ኣብ ገጹ ናይ ኣዕጽምቲ መስበርቲ ዝገጥሞ በርናባስ ቫርጋ ኣብዚ ሕጂ ሰዓት ጥዕንኡ ምምሕያሹ ካብ ሕክምና ወፂኡ ዝርከብ ደጊሙ ክጻወት ከም ዘይኮነ ዝተነጸገ ቫርጋ ሃንጋሪ ናብ ዝርከብ መንበሪ ቤቱ ምሪሑ ጥዕንኡ ክከታተል ምዃኑ እዩ እቲ ሓበሬታ ዘረድእ ዳሃይ ዋንጫ ኤውሮጳ 2024 ናይ ምድብ ጸወታታት ዋንጫ ኤውሮጳ ተዛዚሙ ናብ ኣውዲሕካ ምሕላፍ ሰገራ 16 ሃገራውያን ጋንታታት ተፈሊጠን ኣለዋ ካብ ምድብ ሓደ ጀርመን ክልተ ዓወት ሓደ ማዕረብ ምዝጋብ ብ7 ነጥቢ ቀዳመይቲ ስዊዘርላንድ ሓደ ዓወት ክልተ ማዕረብ ምዝጋብ ብ5 ነጥቢ ካልአይቲ ብምዃን ካብ ምድበን ሓሊፈን ካብ ምድብ ክልተ ስፔን ኣብ 3 ግጥማት ዓወት ምዝጋብ 9 ነጥቢ በሃሊላ ቀዳመይቲ ክትስራዕ እንከላ ምስ ኣልባንያ ማዕረብ ስፔን ዝተሰዓረት ንክሮሽያ ካብ መወዳእታ ደቂቕ ሾቶም ምዝጋብ ዝተዓወተት ኢጣልያ ድማ ብ4 ነጥቢ ካልአይቲ ምዃን ሓሊፈን ካብ ምድብ 3 እንግሊዝ ብ5 ነጥቢ ቀዳመይቲ ዴንማርክ ብ3 ነጥቢ ካልአይቲ ብምዃን ክሓልፋን ከለዋ ኣብ ምድብ 4 ፈረንሳን ሆላንድን ዘሰንበደት ኣውስትሪያ ብ6 ነጥቢ ቀዳመይቲ ፍራንስ ብ5 ነጥቢ ካልአይቲ ኮይነን ሓሊፈን ናይ ሞት ምድብ ኮይኑ ዝተዛዘመ ምድብ 5 ኩለን ጋንታታት 4 ነጥቢ ብምብላል ብሾቶ ተፈላለየን ብኣዝዩ ጸብብ ፍልልይ ሮማንያ ቀዳመይቲ ቤልጂየም ካልአይቲ ኮይነን ሓሊፈን ኣብ ናይ መወዳእታ ምድብ 6 ብጆርጂያ 2-0 ዝተሰዓረት ፖርቱጋል ብ6 ነጥብን 2 ጸብልታ ሾቶን ቀዳመይቲ ቱርኪ ብ6 ነጥብን ብዘይ ጸብልታን ዕዳን ሾቶ ካልአይቲ ኮይነን ሓሊፈን ሳልሳይ ደረጃ ዝሓዛ 4 ሃገራውያን ጋንታታት ካብ ምድበን ዝበለጻ ኮይነን ዝሓለፋ ሆላንድ ብ4 ነጥቢ ቀዳመይቲ ኮይና ክትስራዕ እንከላ ተሪፋ ኣብ ቂዓና ተባለት አንጻር ፖርቱጋል ተኣምራት ሰርሐት ጆርጂያ ብ4 ነጥቢ ካልአይቲ ስሎቫኪያ ብ4 ነጥቢ ሳልሰይቲ ስሎቬንያ ብ3 ነጥቢ ራብዒይቲ ብምዃን ናብ ዝቕጽል ዙር ሰጊረን ፍሉይ ፍጻሜታት ካብዚ ናይ ምድብ ጸወታታት እንተሪእና ወዲ 16 ዓመት ስፓኛዊ ላሚን ያማል ኣብ ታሪኽ ዋንጫ ኤውሮጳ እቲ ዝነኣሰ ተጻዋታይ ብምዃን ሓድሽ ክብረ ወሰን ኣመዝጊቡ ያማል ኣብ ስፔን ኢጣልያ 3-0 ዝተዓረተሉ ግጥም ክስለፍ ከሎ ወዲ 16 ዓመትን 338 መዓልትን ነይሩ ብተወሳኺ ዝነኣሰ ቀረብ ሾቶ ዘካየደ ብምዃን ካልእ ታሪኽ ብምጽሓፍ ፍሉይነት ኣመስኪሩ
ኣብዚ ውድድር ዝነኣሰ መዝጋቢ ሸቶ ስዊዘርላንዳዊ ጆሃን ቮን ላተን ኮይኑ ወዲ 18 ዓመትን 141 መዓልታት ኮይኑ ኣብ 2021 ኣንጻር ፈረንሳይ ሸቶ ምዝጋቡ ይዝከር። ብዘይካዚ ፖርቱጋላዊ ፔፔ ኣብ ኣንጻር ቱርክ ክስለፍ ከሎ ወዲ 41 ዓመትን 117 መዓልታትን ኮይኑ ብዕድመ ዝዓበየ ተጻዋታይ ብምዃን ታሪኽ ሰኒዱ። ሉካ ሞድሪች ብወገኑ ኣብ 38 ዓመትን 289 መዓልታትን ሸቶ ኣንጻር ኢጣልያ ምዝጋቡ ኣብ ታሪኽ ናይቲ ውድድር ብዕድመ ዝዓበየ ተጻዋታይ ብምዃን ታሪኽ ኣጽሒፉ ካብቲ ውድድር እውን ተሰናቢቱ። ፖርቱጋላዊ ክርስቲያኖ ሮናልዶ ኣብ ታሪኽ ናይቲ ውድድር ብዕድመ ዝዓበየ ኣሲስት ዝገበረ ተጻዋታይ ብምዃን ሓድሽ ታሪኽ ኣጽሒፉ። ሮናልዶ ንመበል ቻርቻይ ግዚኡ ኣብ ዋንጫ ኤውሮጳ ብምስታፍ ዝበዝሐ ኮይኑ ተመዝጊቡ ይርከብ። ፔፔን ሞድሪችን 5 ግዜ ብምስታፍ ድሕሪ ክሪስ ክስርዑ ከለዉ ሉተር ማቲያስ፣ ፒተር ሽማይክል፣ ዴል ፒሮ፣ ቫንደርሳር፣ ቱራም፣ ቡፎን፣ ፒተር ቸክ፣ ዝላታን፣ ቶኒ ክሩዝ፣ ሌዋንዶውስኪ፣ ኢቫን ፐርሲች፣ ኖዌር፣ ቼስኒ፣ ጁሩድ፣ ሙታናይሁ፣ ቼሊኒ፣ ሮዚስኪ፣ ሽዋንስታይገርን ካልኦትን 4 ግዜ ኣብቲ ውድድር ተሳቲፎም። ብዘይካዚ ሮናልዶ 28 ፀወታታት ብምክያድ ዝበዝሐ ፀወታታት ዘካየደ ክኸውን ከሎ ደቂ ሃገሩ ፔፔን ሞቲኒሆን 21-19 ፀወታታት፣ ቦኒቺ 18፣ ማኑኤል ኖዌር 18 ፀወታታት ኣካይዶም ድሕሩ ሮናልዶ ይስርዑ። ብዘይካ ክሪስ 14 ሸቶታት ምዝጋብ ዝለዓለ ሸቶ ምዝጋብ ናይቲ ውድድር እዩ። ኣንጋዲ ጀርመን ሓያል ጋንታ ምዃናን ስፔን ጥራይ ናይ 100 ዓወታ መዝጊባ ዝሓለፈት ክለብ ምዃናን ክሮኤሽያ ኣብ ሞት ግዜ ብዝተመዝገበታ ሸቶ ካብቲ ውድድር ክትእለ ተገዲዳ። ኦስትሪያ ንፍራንስ ሆላንድን መሪሓ ካብ ምድባ ምሕላፋ ኣብ ምድብ 5 ዝነበራ ጋንታታት ኩለን ማዕረ ነጥቢ ምዝጋበን ዩክሬን ብብዝሕዝን ኣገባብ መትራፋን ዝመሰለ መጻሜታት ሰኒዱ ተዛዚሙ ናብ ኣውዲቕካ ምሕላፍ ሰጊሩ ይርከብ። ስጳኛዊት ክለብ ባርሴሎና ንኣብ ብራይተን ብልቓሕ ክጻወት ጸንሐ ተጻዋታያ ኣንሱ ፋቲ ናይ መወዳእታ ዕድል ክትቦ ወሲና። ፋቲ ኣብ ባርሳ ልዑል ትጽቢት ተነቢሩ ዝወፀ ተጻዋታይ ኮይኑ ብሰንኪ ተደጋጋሚ ማራምቲ በታ ክለብን ደገፍታን ዝተገበረሉ ትጽቢት ክምልስ ኣይከኣለን። ኣብ ዝሓለፈ ዓመት ኣብ ብራይተን ተለቂሑ ተጻወተ ፋቲ ምስታ ክለብ ጽቡቕ ኣበጋገሳ ድሕሪ ምጅማሩ ብዘጋጠሞ ማራምቲ ነቲ ዝጀመሮ ካይዳ ክቕጽሎ ኣይከኣለን። ሓድሽ ኣሰልጣኒ ባርሳ ሃንስ ፍሊክ ኣብ ልዕሊ ፋቲ ልዑል እምነት ዘለዎ ኮይኑ ነታ ክለብ ምስ ሃንስ ፍሊክ ብዛዕባ መጻኢ ፋቲ ይዘራረቡ ኣለዉ። ለንደናዊት ክለብ ቸልሲ ኣብ ልዕሊ ብራዚላዊ ተኸላኻሊ ክለብ ኖቲንግሃም ፎሬስት ውሪሎ ተገዳስነት ይሕዲራ። ውሪሎ ዝሓለፈ ዓመት ኖቲንግሃም ፎሬስት ኣብ ፕሪምየር ሊግ ክሰርር ልዑል ተራ ካብ ዝነበሮም ተጻዋቲ ክለብ ፎሬስት እዩ ነይሩ። ፎሬስት ንውሪዮ ካብ ኮረንቲያንስ ብ15 ሚልዮን ፓውንድ ከም ዝዓደገቶ ዝዝከር ኮይኑ ኣብቲ ግዜ ኖቲንግሃም ፎሬስት 70 ሚልዮን ትምኖ። ቸልሲ ኣብ መሳርዓ 6 ናይ ተኸላኸልቲ ሒዛ ኣብ ዘላትሉ ንውሪሎን ምፍራም ዘርአያቶ ተገዳስነት ብዙሓት ተንተንቲ ኩዕሶ እግሪ ከም ዕብዳኒ ዝቑጠር። እዛ ክለብ ምስ ዕድጊ ብዙሓት ተጻወትቲ ስማ ኣብ ዝኾነ ዜና ክለዓል ኣብዚ ግዜ እዚ ተራ ፍጻመ እዩ። ኖቲንግሃም ክሳብ ሰነ 30 ዘሎ ግዜ ንሕጊ መኽሰብን ዘላቕነትን ፕሪምየር ሊግ ከተማልእ ተጻወትን ምሻጥ ድልውቲ ዘላ ኮይና ንሕቶ ቸልሲ ክትቅበሎ ተስፋ ይግበረላ። ብዘይካዚ ፎረስት ካዝናኣ ንምምላእ ተወሳኺ ኣታዊ ንምርካብ ናብ ዕዳጋ ከም ቲያዎ ኣዋንዮ፣ ሞርጋን ጊውስዋይትን ንዕዳጋ ከተውርዶም ትጽቢት ይግበረሉ። በዓል ቤት ፊል ፎደን ሬቤካ ኩከ ትማሊ ወዲ ከም ዝተገላገለት ማዕክናት ዜና እንግሊዝ ሓቢረን። ትማሊ ፊል ፎደን ብስድራ ቤታዊ ምኽንያት ካብ ሃገራዊት ጋንታ እንግሊዝ ናብ ማንቸስተር ምብራሩ ዝዝከር ኮይኑ ኣብ ሕርሲ በዓል ቤቱ ምርካብ ሳልሳይ ቆልዓ ኸልፍሎ። ወዱ ንፎን ፎደን ኣብታ ኣብ ኢንስታግራም ወለዱ ዘመሓድሮ ሓሳቡ 4 ሚልዮን ሰዓብ ዘለዎ ኮይኑ ወላዲ ፎደን ድሮ ናብ ሃገራዊት ጋንታ ንምጽምባር ናብ ጀርመን ኣምሪሕሎ። ኣርሰናል ንድምፂ ተኸላኻሊ ባርሳ ንምግዛእ ተገዳስነት ይሕዲራ። ኣርሰናል ዝያዳ ተገዳስነት ዝሕደረትሉ ናይ ባርሳ ተጻዋታይ ተኸላኻሊ ጄሌስ ኩንደ እዩ። ባርሳ ኣብ ልዕሊ ተኸላኻሊ ባየር ሌቨርኩሰን ልዑል ትኹረት ጌራትሉ ኣብ ዘላ እዋን ንፍሪምፖንግ ምስ ተፈርሞ ንኩንደ ብቐሊል ከተፋንዎ ትኽእል እያ። ኩንደ ኣብ ልሙድ ቦትኡ ወፂኡ ናይ የማን ተኸላኻሊ ኮይኑ ንባርሳ ኣገልግሎት ሂባ ከም ዘሎ ዝፍለጥ ኮይኑ እዚ ፈረንሳዊ ኣብዚ መኣዝን ንሃገራዊት ጋንትኡ ተሰሊፉ ብሉፅ ፆታ የንፀባርቕ ኣሎ። ብተወሳኺ ባርሳ ንተኸላኻሊ ባርሳ ሚካኤል ፋይ እውን ተገዳስነት የሕዲራ ኣላ።
ኮተት የተጻወተያ ባርሳ ፋያን መጻሉ ዕልዑር ዓቕሚ ካብ ዘለዎ መንእሰያት ተጻወት ትዛክለብ ኮይኑ ፖርቱጋላዊት ክለብ ፖርቶን መጻስ ተጻወታይ ብልዑል ትኩረት ትከታተሉላ አርሰናልን ንፋየ ብሕሱር ዋጋ ከተፈርሞ ልዑል ተኽእሎ ኣለዋ ብዘይካዚ ናይ ባርሳ መጻኢኡ ዘይነጸረ ዘሎ ሮናልዶ አራኾ ውን መጻኢኡ ድሕሪ ኮፓ አሜሪካ ክፍለጥ እዩ PSG ነዚ ኡራጋዊ መንእሰይ ልዑል ትኹረት ይባ ትከታተሎ ዘላ ኮይና ባርሳ ነዚ ተኸላኻሊ ልዑል ዋጋ ዝሓዘ ጠለብ ምስ መጻ ክትሸጦ ድላያ ኣለዋ ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን